ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። 88.1 ድምፂ ኤርትራ FM ካብ ሃሊፋክስ ካናዳ። ክቡራን ሰማዕትና ኣብ ወጻኢ ትከታተሉ፣ ኣንፎርቹኔትሊ ሕጂ ምስ ቴክ ክዛረብ ውዒለ ጸኒሐ። ኣጋጣሚ ኮይኑ ናይ ቴክ ፕሮብለም ስለ ዘሎ፣ ዝናብ ገለመለ ስለ ዝቐነየና ናብዚ ክሳብ ሕጂ ሙሉእ መዓልቲ ናብኡ ሰርሕ ኣለኹ ስለ ዝበለ፣ እቲ ትሰምዕዎ ካብዚ ዳውንሎድ ኮይኑ ራይት ኣወይ ኣብ ስኒትና.com ስለ ዝልጠፍ፣ ሽዑ እቲ ዳውንሎድ ዝኾነ ጥራይ ከም ዝሰርዑ ብሓጺሩ ማለት እዩ። ስለዚ፣ ሎም መዓልቲ ከም ኣጋጣሚ ኮይኑ፣ እቶም ብጾት ሰለስተ ሰባት፣ ክመጹ ተሓሲቦም ዝነበሩ ከም ኣጋጣሚ፣ ክርከቡ ስለ ዘይተኻእሉ ሓደ ተረኺቡና ዘሎ፣ ሓውና ዮሴፍ ኣርኣያ፣ ኣልኣዛር ኣርኣያ ይበሃል። ዮሴፍ፣ thank you። ዕድመና ኣኽቢርካ ምምጻእካ። Thank you፣ ናይስ። ተስፋ ገብር ከኣ እቶም ካልኦት ምናልባት ደው ኢሎም ባዕሎም ክኣትዉ። ሓሰን፣ ምናልባት ናይ ፋሚሊ፣ ዝኾነ ዘይተሓስበ ነገር ስለ ዘጋጠሞ ክመጽእ ኣይከኣለን። ገዛ ዝመጽእ ክኸውን እዩ። ሆፕፉሊ። ክቡራን ሰማዕትና፣ ከመይ ትኾኑ? እነሆ እምበኣር ድሕሪ ኣርባዕተ ሰሙን ዕረፍቲ ኣብቲ ስሩዕ መደበይ ይምለስ። ናይ ሎሚ ምሸት ኣጋይሽና ከምቲ ቀዲመ ዝገለጽኮ መንእሰያት ኤርትራውያን፣ መንእሰያት ክብሉ ከለዉ፣ ትሕቲ 50 ስጋዕ 30 ንዘለዉ እየ ዝዛረብ ዘለኹ። ኤርትራውያን ካናዳውያን ብዘይ ተጽዕኖ ካብተን ሜይንስትሪም ደንበ ተቃወምቲ ብናታቶም ተንጉሶ ኣብዚ ሓድሽ ቃልሲ፣ ክበርሑን ክሳተፉን ክትርእዮም ከለኻ ብጣዕሚ ዘሐብንን ዘኹርዕን እዩ። ክሳብ ለይቲ ሎም መንእሰያት ትሕቲ 45 ዓመት ዝዕድሚኦም ምሁራት ኣብ ናይተን ሜይንስትሪም ውድባት ብዘይምጽንባሮም ብዙሕ ሓሜታ ይስማዕ ነይሩ እዩ። ይኹን እምበር መንእሰያት ብዓቕሞም ካብቲ ቃልሲ ኣይተፈልዩን። እንዶ እምበኣር ሕጂ ብናታቶም ተበግሶ እነሄና ቁሩባት ንቃለስ ካብ ብካናዳ ክንጅምር ብምባል ተዓጢቖም ተሲኦም። ናህና ግደ እዩ ኣብ ዘዘለናዮ ከተማታት ኮይንና ክንሳተፍን ከነበራትዖምን። ኤርትራ ሃገርና ኣብ ሰዓት እዚ ኣብ ዝጸንከረ ኩነታት እያ ትርከብ ዘላ። ምኽንያቱ እቲ ንጥቓ 20 ዓመት ምስ ኢትዮጵያ ኣይውግእ ኣይሰላም ኮይኑ ንብዙሓት ዓበይትን ኣናእሽቱን ካብ ሃገሮም ንስደት ከምርሑ ዝገበረ፣ እቲ ልዕሊ 20,000 መንእሰያት ኤርትራውያን ኣብ ባድመ ደቦም ክከላኸሉ ዝኸፈሉት መስዋእቲ ትርጉም ከም ዘይብሉ ተሪፉ፣ እነሆ ሕጂ ብሓንቲ ቃል ተደምረናል እትብል ፋሕ ከተብሎ ክኢላ። ጠቕላይ ሚኒስትር ናይ ኢትዮጵያ ነዛ ቃል እዚኣ ምስ ኣውፅኣ ተቃውሞ ካብ መራሒ ኤርትራ ኣይትረአን። ብኣንጻሩ ቃል ናይ ኢሳያስ ንስኻ ክትመርሕ እትኽእል ሰብ ኢኻ፣ ሕጂ እንተደለኻ ባጽዕ ዓሰብ ውሰዶ፣ ኣነ ኸዓ ከም ሓውኻ የማኽረካ ክብል ከሎ፣ ብገለገሌና ኢሳያስ ኣፈወርቂ ካብ ስልጣኑ ንኣብይ ዘረከበ እዩ ዝመስል። እዝን ካልእን ተመሳሳሊ ሕቶታት ንክምልሱ ወይ ከብርሁልና፣ ኣቶ ዮሴፍ ኣልኣዛር፣ ምሁር ናይ ሕጊ ካብ ቶሮንቶ ቀሪቡ ዘሎ ሕጂ፣ ከምኡ እውን ምሁር ናይ ሕጊ ኣቶ ገዛኢ ሓጎስ ካብ ማኒቶባ ዊኒፐግ ይጽንበረና ኸውን። ምሁር ሓሰን ፈረጅ ግን ብሓደ ሓደ ምኽንያት ክቐርብ ከም ዘይክእል ተፈሊጡ ኣሎ። ከምቲ ልሙድ ኣብቲ ግዜ ዕረፍቲ ሕቶን ርእይቶን ንቕበል ኢና። ይኹን እምበር እቲ ሕቶን ርእይቶን ምናልባት ሎካል እንተዘይኮይኑ ኢንተርናሽናል ከም ዝበልኩኹም ኢንተርነት ተባላሽዩ ስለ ዘሎ ዝሰምዕ ዘሎ ሰብ ኣይመስለንን። ዮሴፍ፣ ኣነ ንስኻን ኢና ንጋጠም ማለት እዩ። 2017 2018 ዝተገብረ ፌስቲቫል ቶሮንቶ ካናዳ ዋይድ ንለውጢ ዓሚ፣ ንለውጢ ኣብ ኤርትራ ዓሚ ብወዲ ትኳቦ ለብዘም ብኣብራር ዑስማን ዝተሰነየ ሙዚቃታት መንእሰያት ኮኑ ዓበይቲ እስትህና ክብሉ ሓዲሮም። ፌስቲቫል ቶሮንቶ ካብተን ካልኦት ብሉጽ ዝገበሮ ኸዓ ኣተሓሕዛን ትሕዝቶን ናይቲ ክልተ መዓልቲ ኤክስተንሲቭ ዝኾነ ወርክሾፕ ዝተኻየደ እዩ። ኣብ ዝኾነ ፌስቲቫል ክግበር ከሎ ኣዳለውቲ ሓደ ፈላጥ ወይ ምሁር ይኽእል እዩ ዝተባሃለ ሰብ ዓዲሞም ነቲ ዓውዲ ብሕቶን ርእይቶን ይድምድምዎ። ፌስቲቫል ቶሮንቶ 2018 ንለውጢ ኣብ ሙሉእ ካናዳ፣ ኣብ ሙሉእ ኤርትራ ዝብል ግን እቲ ኩሉ ተዋሳኣይ በብጣውልኡ ካብ 7 ስጋዕ 9 ዝኣኸሉ በበይኖም ይማየጥሉ በቲ ዝተዋህቦም ኣርእስቲ ብድሕሪኡ ኸዓ ኣብ መሬት ይፈስስ። እዚ ሰራሓ እዚ ተስፋ ይገብር ካልኦት ማሕበራት ኮና ናይ ፖለቲካ ፓርቲ ክጥቀማሉ፣ ምኽንያቱ ናይ ህዝቢ ድሌትን ተሳትፍነትን ስለ ዝሓዘለ። ሕቶይ ኣቶ ዮሴፍ፣ መንእሰያት ምሁራት ኣብ ገበታ ፖለቲካ ይሳተፉ የለውን ዝብል ሓሜታ ኣሎ። እዚ እቲ ፌስቲቫል ብኸመይ ከም ዝተጀመረን ዕላምኡን ከ ምገለጽከልና ዶ? ኦኬ፣ ጃኔ ማለት እዩ። መጀመርያ፣ ናዚ ብጣዕሚ የመስግን ነዚ ዕድል ሂብካ፣ ነዚ ርእይቶና ክንዛረብ፣ ሓሳብና ከነቕርብ እዚ መድረኽ ብምፍጣርካ፣ ልዕሊ ኩሉ ከዓ ነዛ ሬድዮ ከዓ ነዊሕ ዓመታት፣ ብወለንታ ከምዚ ጌርካ ከተካይዳ ብምኽኣልካ፣ ከነመስግነካ ንፈቱ። ካብኡ ከዓ ነቲ ፌስቲቫል እውን ኣብ ምዝርጋሕ ብዛዕባ ኣብቲ ፌስቲቫል እውን ዝገበርካ ኣስተዋፅኦ ከመስግነካ ይፈቱ ማለት እዩ። ካብኡ ቀፂለ ግን ኣነ እንታይ ዝብል ምናልባት፣ ኣነ ብናተይ ርእይቶ እዛ መንእሰያት ትብል ቃል ቁርተይ ስክፍ ትብለኒ እያ። በቲ ዴፊኒሽን ናይ መንእሰይ ደቂ 45 ንታሕቲ ደሓን እያ። 25 ስለ ዝብልዎ፣ ምናልባት፣ መንእሰይ ተዘይትበልካኒ ደስ ዝብለኒ ግን 45 ዓመት ንታሕቲ ክጎይ ዝኽእል ብረት ተሰኪሙ ክዋጋእ ዝኽእል እዩ። ብኡና መንእሰይ ንብሎ። እቶም ብዙ ዘለና ግን እንታይ ንበሎ መሲልካ፣ ደሓን እዩ። ዋላ ከም ርእይቶ እንታይ ንበሎ፣ ወይ ብዙሕ ዘይዋስኡ ዝነበሩ ወይ፣ ሓደሽቲ ገጣት ዋላ ተበልካዮም፣ ዋላ እኳ ሓደሽቲ ኢልና ተዘይኣመንና፣ ደሓን ከምኡ ንበሎም። ሕጂ እንታይ ኣብዛ ዘረባኻ ሓደ ናይ ነዊሕ ዓመት ተጋዳላይ ብጻይ፣ ኪዳነ ሓጎስ፣ ኣብ ኦቶዋ ተራኺብና ካብ ቶሮንቶ ክምለስ ከለኹ እንታይ ኢሉ ይመስለካ? ናጽ ኢሉኒ። ኣነ ኮነ ንስኻ እንተጸናሕና 10 ዓመት፣ ተዘይጸናሕና 15 ዓመት እዩ። ብድሕርቲ ዓመታት ግን ወይ ንኣርግ ክንሰማዕ ኣይንኽእልን ወይ ከዓ ኣብ ትሕቲ መሬት ንወፍር፣ ንኣቱ ማለት እዩ፣ ንመውት። እዚ ሕጂ ዝተገብረ ናይ ቶሮንቶ ብመንእሰያት ተበግሶ ብመንእሰያት ዝምራሕ ስለ ዝኾነ ኣነ ብምሉኡ ልበይ ይድግፎ ኢሉኒ። ስለዚ፣ እቲ ናይ ዕድመ ጉዳይ ካብ 45፣ 25 ስጋዕ 20 መንእሰያት ክበሃሉ ከለዉ ካብኡ ንንየው ግን ቆልዑት እዮም። ኣረ፣ ደሓን እየ፣ ንግደፋ ደሓን እየ። ሕጂ እንታይ ዝብል ግን እዚ ፌስቲቫል፣ ናይ መቐፀልታ ናይ ዝሓለፈ ዓመት ዝገበርናዮ ከም ዝኾነ፣ ዝሓለፈ ዓመት እውን ከምኡ ፌስቲቫል ንሰላም፣ ንፍትሕን ሕብረትን ብዝብል፣ ፌስቲቫል ጌርና። እዛ ናይ ሎሚ ዓመት ከዓ ነታ መቐፀልታ እያ ማለት እዩ። ሕጂ እቲ ዕላማ ናይቲ ፌስቲቫል እንታይ እዩ? መጀመርያ እቲ ሰብ ባይታ ክትፈጥረሉ ማለት እዩ፣ ንክዛረብ፣ ዝተፈላለዩ ኣርእስቲ ንኮሚኒቲ ዝምልከት፣ ንሃገሩ ዝምልከት፣ ነቲ ህሉ ኩነታት ዝምልከት፣ ብሓንሳብ ተራኺቡ ክዝትየሉ ዝኽእል ባይታ ምፍጣር፣ ብድሕሪኡ ከዓ እቲ ባህላዊ ምዝንጋዕ ምድላው ማለት እዩ። እቲ ብኤርትራ ፌስቲቫል፣ ማለት ኣብዚ ወፃኢ ፌስቲቫል ይግበር እዩ። እዚ እቲ ፍልልይ እንታይ፣ መብዛሕትኡ እቲ ፌስቲቫላት ኣትሊስት ኣብ ቶሮንቶ ዝግበር በቲ ቤት ፅሕፈት ዝመሓደር ናይ ካናዳ ኣብቲ ኤምባሲ ናይ ኤርትራ ወይ ከዓ ቆንስል ኦፊስ ዝካየድ ፌስቲቫል እዩ። ሕጂ እቲ እዚ እንታይ እዩ? እዚ ንሕና ንገብሮ ዝግበርናዮ ዓመት ፌስቲቫል ወይ ሕጂ ንገብሮ ፌስቲቫል ግን ባዕልና እቶም ኣባላት ኣብ ቶሮንቶ፣ ካልኦት ከተማታት፣ ሃሊፋክስ፣ ለንደን፣ ኪችነር፣ ቶሮንቶን ከባቢኡን በዓል ሚሲሳጋ፣ ሚልተን፣ ቫን፣ ባፋሎ ካብ ኣሜሪካ፣ ኦታዋ፣ ዊኒፔግ፣ ቫንኩቨር፣ ጋልፍ፣ ለንደን ዘለዎ ከተማታት ብሓንሳብ ኮይኖም፣ ብነፃ ኮይኖም፣ ተዘራሪቦም ዘዳለዎ ፌስቲቫል ምዃኑ ፍሉይ ይገብሮ። ኣይ ቲንክ ኣብዚ ከዓ ኩሉ ሰብ ኣብ ግምት ከነእትዋ ዘለና ዋላ እኳ እታ ግን መንእሰይ፣ እንተበልካ፣ ኣይ ቲንክ እቲ ኣብዚ ዝሳተፍ ሰብ ኩሉ ዓይነት ዕድመ ዘለዎ ከም ዝኾነ ናይ ቀደም ተጋደልቲ ዝነበሩ፣ ናይ ተጋደልቲ እውን ዘይነበሩ ኣብ ኩሉ ዋላ ኣብ ህዝባዊ ግንባር ዝነበሩ ዋላ ኣብ ጀብሃ ዝነበሩ፣ ከምኡ እውን ተምሃሮ፣ ንኣሽቱን ዓበይትን፣ ሰራሕተኛታት፣ ምሁራን፣ ዘይተምሃሮ ኩሉ ዘለዎ ከም ዝኾነ፣ ምግላፅ it's very important። ናይ ኩሉ ሰብ ውፅኢት፣ ስራሕ ከም ዝኾነ ኣይ ቲንክ ኤምፋሳይዝ ክገብርላ ማለት ክተቐጠላ ስደሊ ማለት እዩ። ናይ ዋላ ኣነ እውን እቶም ሓሰን መሪሕነት ሮል ዋላ ማለት ከም ኣለይቲ ናይታ ፌስቲቫል ተነበርና ግን ድምር ውፅእ ናይ ኩልና ስራሕ ከም ዝኾነ ምግላፁ ኣገዳሲ ይብል። ግርም፣ ካናዳ ዋይድ ካብ ብዙሓት ፕሮቪንስታት ዝመፃ ነይረን። ክንደይ ዝኾና ከተማታት መፅአን? ገለ ኣፍልጦ ዘለካ? ኣይ ቲንክ ከምዚ ዝጠቐስክዎ ሕጂ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ትሽዓተ ከተማ ሕጂ ብሃሊፋክስ ካብ ዓድኻ ክንጅምር ተኮይና ለንደን ክልተ፣ ኪችነር፣ ቶሮንቶ ሰለስተ፣ ቶሮንቶን ከባቢኡ እዩ። ካብ ብፍላይ ቶሮንቶ ክንብል ከለና እታ ቀንዲ ቶሮንቶን ከባቢኡን ሚሲሳጋ፣ ሚልተን፣ ቫን ተወከልቲ ነይሮም። ካብ ኣሜሪካ ከዓ ባፋሎ፣ እዚ እንድሕር ርኢኻየን ሽዱሽተ በፂሕና ኣለና ማለት እዩ። ኦታዋ፣ ዊኒፔግ፣ ቫንኩቨር፣ ሓደ ትሽዓተ ከተማስ ነይረን ክንበሃል ይከኣል እዩ ማለት እዩ። ዳርጋ ንኩለን ስ ክበፅሓ ዘለዋ ካልገሪ ወይ ኤድመንተን እየን ተሪፈን ዘለዋ በቲ ሓደ እወ፣ ወገን። ካልኦት። እወ፣ ብጣዕሚ እቲ ግሩም። ናብካ ኣብ ግምት ከተእትዎ ዘለካ እቲ ዕብየት ናይቲ ካናዳ ሲ ነቶም ዘይፈልጥዎ ዳርጋ ክፍሊ ዓለም እዩ። ኣብ መንጎ ቫንኩቨርን ቶሮንቶን ሕጂ ናይ 3 ሰዓት ፍልልይ ኣሎ። ኣብ መንጎ ቶሮንቶን ሃሊፋክስን ናይ 1 ሰዓት ፍልልይ ኣሎ። ሕጂ ብኸምኡ ግምት ኣእቲኻ፣ ኩሉ ሰብ ናብ ቶሮንቶ ክመፅእ ኣይትፅበየን ኢኻ። ግን፣ ተወከልቲ ከም ዝነበሩ ውሕዳት ዋላ እንተኾኑስ ካብ ብዙሕ ከተማታት ከም ዝነበሩ እቲ ነቲ ፌስቲቫል ተማዕሪግዎ ማለት እዩ። ከም ዝተዓዘብክዎ ከም ዝበልካዮ እውን ሕጂ ካብ ባፋሎ ዝመፁ ነይሮም፣ ካብ ኣትላንታ ዝመፀ ሰብ እውን ክልተ ሰባት ረኺበ ነይረ። እዞም ሰባት እዚኣቶም፣ ነዚ ዝግበር ዘሎ ናይ ቶሮንቶ ፌስቲቫል ኣሚኖምሉ ድዮም ኣብዚ መፂኦም፣ ዕድመ ጌርኩምሎም ንክሕወሱ ወይስ ብድልየቶም እዮም፣ ገና ኣብቲ ናይ ሙሉእ ኣሜሪካ ምንቅስቃስ ከይኣትኹም ከለኹም ኣብዚ ተሳተፍቲ ዝኾኑሉ ምኽንያት? ሕጂ እንታይ መሰልካ፣ እቲ ፌስቲቫል ብክልተ መልክዕ ክትሪኦ ኣለካ። ሓደ እቲ ተሳታፋይ ዝመፅእ ማለት እዩ። ሕጂ ተሳታፋይ ዝመፅእ እዚ፣ እቲ ፌስቲቫል ክፉት ስለ ዝኾነ፣ ንዝኾነ መፂኡ ኣኼባ ክእከብ ዝደሊ ወይ ዝኾነ መፂኡ ወይ ከዓ ቲኬት ቆሪፁ ጓይላ ክርኢ ንዝደሊ ክፉት እዩ ማለት እዩ። ሕጂ ኣብኡ ካብ ኩሉ ሰብ እቲ ተገበረ፣ እንታይ ዝበሃል ኣድቨርታይዝመንት ነቲ ፌስቲቫል ዝምልከት ዝገበርናዮ ፕሮሞሽን ብኡ ሪኦም ዝመፁ ክህልዉ ይኽእሉ እዮም። ሕጂ ካብ ዋሽንግተን ዲሲ እውን ኣብቲ ኣኼባ ተሳተፈ ሓደ ሓውና ነይሩ ማለት እዩ። ቻነስ ሽዓ ረኺበዮ ሰላም ኢለዮ ማለት እዩ። ግን እዚኦም ሕጂ እንታይ እዩ፣ ክፉት ስለ ዝኾነ ሰሚዖም ዝመፁ ማለት እዮም። ወይ ናብ ቶሮንቶ እውን ዘመዶም ክወፁ ክበዝሑ መፂኦም ምኾኑ ወይ እውን ንዑ መፂኦ ንዑ ኢሎም መፂኦም ምኾኑ ብዝተፈላለየ ምኽንያት ነቲ እቲ በዓል ግበር ከም ዘሎ ፈሊጦም ዝመፁ ማለት እዮም። በቲ ሓደ ሽነኽ ከዓ ኣብቲ ፌስቲቫል ኣብ ኦርጋናይዝ ኣብ ምግባር ወይ ከዓ ኣብ ነቲ ፌስቲቫል ኣብ ምድላው ተሳተፉ እንድሕር ክንጠቅስ ኮይና፣ ንኣብነት ባፋሎ፣ ዋላ ኣብ ኣሜሪካ ተኾነት ምስ ካናዳ ምስ ቶሮንቶ ቀረባ ስለ ዝኾነት እቶም ኣብ ባፋሎ ዘለዉ ሰባት፣ ኣብቲ ፌስቲቫል ኣብ ምድላው፣ ምሳና ተሓጋጊዞም ዝሰርሑ ዝነበሩ ዋላ ዓሚ እውን ዋላ ሕጂ እውን፣ ቲኬት ኣብ ምሻጥ ይኹን ዋላ ኣብቲ ሓሳባት ኣብ ምቕራብ፣ ተሳተፉ ምዃኖም ሕጂ እቲ ብኸምኡ ክንሪኦ ኣለና። ገሊኦም ኢሎም ሰሚዖም ዝመፅሉ፣ ገሊኦም ግን ኣብቲ ስራሕ እውን ተሳተፉ ከም ዝነበሩ። ሕጂ ምናልባት ክጠቕሰልካ እንድሕር ኮይኑ እዚ ፌስቲቫል ከተዳሉ ከለኻ፣ ንነዊሕ ንሓደ ክልተ ሰለስተ ወርሒ፣ ልዕሊ ሓደ ሰለስተ ወርሒ ዝኸውን እቶም ዝተፈላለዩ ከተማታት ተወከልቲ ብቴሌፎን እናገበሩ ብዙሕ ዘረባታት ጌርና፣ ውሳኔታት ብሓባር ኮይና ወሲና እንታይ ዓይነት ወርክሾፕ ክነዳልው ኣለና፣ እንታይ ዓይነት ትሕዝቶ ክህልዎ ኣለዉ፣ መን እዩ እቲ ነምፅኦ፣ ብኸመይ ጌርና ኢና ንኸፍሎ፣ ብኸመይ ጌርና ኢና ነቲ ፕሮሞት ንገብሮ። ነዚ ኩሉ ሕጂ ክትውስን ከለኻ ብውልቀ ብክልተ ሰለስተ ዘይኮነስ ብኩሎም ናይ ኩሎም ከተማታት ተወከልቲ ብዘለዎ፣ ኣብ ሰሙን ወይ ኣብ ክልተ ሰሙን ብዝግበር ኮንፈረንስ ኮል እንዳ ዲስካስ እናገበርና ዝገበርናዮ። ሕጂ እቲ ኣነ ኩሉ ሳዕ እንታይ እየ ዝብል፣ እቲ ናይ መጨረሻ ውፅኢት፣ ካብቲ ናይ መጨረሻ ውፅኢት ንላዕሊ እቲ ፕሮሰስ ብጣዕሚ ኣገዳሲ እዩ። ሕጂ እቲ ፕሮሰስ፣ እታ ኣኼባ ክትግበር ትኽእል እያ ወይ እቲ ጓይላ ክግበር ይኽእል እዩ። ግን እቲ መዐቀኒ ናይቲ ሓደ ካብቲ መዐቀኒ፣ ሓደ እንኮ ጥራይ ዘይኮነስ ሓደ ካብቲ መዐቀኒ ኣሳታፊ ድዩ ነይሩ? ብዙሓት ተሳተፍዎ፣ ንብዙሕ ሰብ ዘሳተፈ ርክብ ድዩ ነይሩ? እዚታት ሕጂ ሓደ ካብቲ ጽቡቕ ዝገብሮ ዝብል። ሕጂ እንታይ እዩ? ኩሉ ሰብ ዋንነት ዝስምዖ ማለት እዩ። ብዙሓት ከተማታት ክሳተፋ ከለዋ ናይ ክልተ ሰለስተ ጥራይ ዘይኮነስ ናይ ኩለን ኣስተዋፅኦ ዝገበርዎ ፌስቲቫል ከም ዝኾነ ክኸውን ከሎ ሞር ዕዉት ትገብሮ ማለት እዩ። እዚ ብኸምኡ መልክዑ ጽቡቕ ነይሩ ክብለካ እኽእል እየ። ራይት፣ እስከ ቴክ ዝረኣኽዎ መሲልኒ። ኣንፎርቹኔትሊ ቴክ ምንም ነገር ክግበር ኣይከኣለን። ካብ ሬኮርድ ዝኾነ ንስማዕ ኢና ክንከይድ ማለት እዩ። ዮሴፍ፣ thank you for your patience። ከም ዝበልካዮ እቲ ፕሮሰስ ነዊሕ ኣዋርሕ፣ ዳርጋ 6 ወርሒ ወሲዱ ክኸውን እዩ። ካብ ዘለዎ ቦታት ካብ ሙሉእ ካናዳ ቴሌኮንፈረንስ እንዳስኻ እንዳመራሕካዮ፣ እንዳዘጋጀኻዮ ብዙሕ ከም ዝበልካዮ፣ ዲስካስ ተገይሩ፣ ጽማቕ ፍረ ናይቲ ዲስካስ ከኣ፣ ኣብቲ ፌስቲቫል ተራእዩ። ከም ኩላህና እንፈልጦ ዮሴፍ፣ ደለይቲ ለውጢ ብወገኖም ዝተፈላለየ ኣስማት ሒዞም ጽቡቕ ክኸዱ ይጸንሑ እሞ ኣብ መንጎ ከኣ ፋሕ ይብሉ። ናይ ቶሮንቶ ፌስቲቫል ናይ ሙሉእ ካናዳ ከምተን ካልኦት ጀሚራ ንኸይትጠፍእ እንታይ ዓይነት ስትራተጂ ዘዳለኹምዎ ወይ ከ ንህዝቢ ብኸመይ መንገዲ ክትብጽሕዎ ትፍትኑ? ኦኬ። ኣይ ቲንክ እንታይ መሲለካ፣ ጽቡቕ ኣለኻ። እቲ እዚታት ገለ እዚ ዝኾነ ለውጢ ዝገብሮ ምንቅስቃስ ድዩ ዋላ እዚ ፌስቲቫል እውን ካልእ ዝግበር፣ ኣይ ቲንክ ካብቲ ሓደ ሰብሲ ኩሉ ኣብ ትርፊ ግዜኡ ስርሑ እናሰርሐ፣ ካልእ እናገበረ ስለ ዝገብሮ፣ ገንዘብን የብልካን፣ ገንዘብካ ተጥፍእ፣ ግዜኻ ተጥፍእ፣ ጉልበትካ ተጥፍእ። ሕጂ እዚታት፣ ሓንሳ ሓንሳ እቲ እንዳደኸመ ከይድ ማለት እዩ። ሕጂ መጀመርያ ኩሉ ሰብ ገለ ክንገብር ኢና ኢሉ ኤክሳይትድ እንተለካ፣ እቲ ሓርፍ እሞ በቃ ሽዑ ዳሕራይ ግን ተኽቲፉ ይደክም ማለት እዩ። ሕጂ ከምኡታት የጋጥም እዩ። ግን እንታይ እዩ፣ ኣይ ቲንክ፣ ንሕና ሕጂ እዛ ካብ 2 ዓመት ክንገብራ ምኽኣልና ሓንቲ ጽቡቕቲ ነገር ማለት እያ። ደጊምናያ እታ ዓለም ዝገበርናያ። ሕጂ ኸዓ እቲ ውፅኢቱ፣ እቲ ሰብ ብዙሕ ክሳተፍ ከሎ፣ ስራሕ ከዓ ብዙሓት እንድሕር ተማቒሉ ይቐልል ማለት እዩ። ዋላ እቲ ገንዘብ ክትዋፅእ ከለኻ፣ 100 ሰብ ክዋፅእ ከሎ፣ 10፣ 20፣ 30 ሰብ ክዋፅእ ከሎ ፍልልይ ኣለዎ። ስራሕ እውን ከምኡ። ሕጂ ዝያዳ ሰብ እንድሕር ክሳተፍ ክኢሉ፣ ንስኻ ከዓ እቲ ተቕርቦ ከዓ ነቲ ሰብ እንዳሰሓበ እንድሕር ክኸይድ ክኢሉ፣ ነቲ ብዙሕ ሰብ ተሳቲፉ ይቐልል ማለት እዩ። ካልእ ከዓ ኣብ መንጎኡ እትገብርዎ ሕጂ ዝሓለፈ ፌስቲቫልን ኣብ መንጎን ሎምን ብዙሕ ኣይተገበረን ነይሩ። ካብ ሕጂ እውን ካብታ ናይ ዝሓለፈ ተምሃርናዮ ምናልባት ኣብ መንጎ ሕጂ እንታይ ትመፅእን ዘሎ ውፅኢት ናይቲ ፌስቲቫል ክንገብሮ ኢና ንብሎ ነገራት፣ እንድሕር ንሱ ሰሪሕና እንደገና ከዓ ነቶም ኣብኡ ዝመፁ ክንረኽቦም ኣብ መንጎኡስ መፂኦም ስሞም ስልኮም ሂቦም ኣለዉ። ኣኼባ ክትገብር ከለኻ ትፀውዖም ወይ እንታይ ምዕባለ ኣብቲ ዝተሰማማዕናሉ ክንገብሮ ኣለና ዝበልናዮ ኣብዚ በፂሕና ኣለና። እንድሕር እቲ ስራሕ ካብኡ ክቕፅል ክኢሉ፣ ድሓር እቲ ተሳታፍነት ከዓ ይቕፅል ማለት እዩ። ሕጂ ከምኡ እንድሕር ክንገብር ክኢልና I think ደሓን ክኸውን ይኽእል እዩ። ልዕሊ ኩሉ እውን ከም ዘለኻ ምስኦም ቀፃሊ ርክባት ክትገብር ምኽኣል ሓንቲ ካብታ ክትሕግዝ ትኽእል ኮይና ትስምዐኒ ማለት እዩ። ነቶም ዝመፁስ ኣትሊስት ስልኮም፣ ቴሌፎኖም፣ ናቶም ኢሜይሎም ኩሉ ተዘራኺቡ ስለ ዘሎ ምስኦም ሕጂ ቀፃሊ ርክባት ክትገብር እንድሕር ክኢልካ ብዝተፈላለየ መልክዓት ሽዑ ዝመፀሉ ዓመት ከዓ ክንደግም ኢና ክትብሎም ከለኻ መፁኻ ኩሉ ማለት እዩ። እንድሕር ህልም ኢልካ ጥፊእኻ ኮንታክት ጌርካዮም ግን ምናልባት ኣበይ ነይሮም ዝበሃል ዘረባኦም ክመፅእ ይኽእል እዩ ማለት እዩ። Very good. ደለይቲ ለውጢ ኣብ ሙሉእ ካናዳ ንምምስራት ብሕልፊ ሕልፊ ብኣኻትኩም ኣብዞም ኣብ ትሕቲ 50 ዓመት ንታሕቲ ካብ 30 ዓመት ንላዕሊ ዘለኹም ምሁራት ምንቅስቓስ ንኽትምስርቱ ዘደፋፍኣኩም ምኽንያት እንተልዩ ዶ ምሓበርካኒ? ዋይ ብኸመይ ጀሚርኩሞ? እዚ ሓሳባት እዚ ከመይ ኢሉ መፂኡ ማለት እየ? ኣነ እንታይ ዝብል መሰለካ፣ ኣነ ብናተይ ርእይቶ ማለት ናትና ናይ ውልቅና ርእይቶ ዘይኮነሲ እቲ ዋላ ዝሓለፈ ዓመት ኣኼባ ክንገብር ከለና እቲ ብቲ ኣኼባ ዝመፀ ሰብ ኩሉ ስለ ሓንሳእ ምሽ ብኣካል ትራኸብ ኣለኻ ብዓመት። ብድሕሪኡ ግን ከመይ ጌርካ ኢኻ እቲ ርክባት ክትቅፅሎ? እዚ ሕጂ እቲ ናይቲ ፌስቲቫል እቲ ረብሕኡ እንታይ እዩ? ሰባት ንፌስቲቫል ኢሎም መፂኦም ብሓንሳብ ብኣካል ዘይፋለጡ ካብ ዝተፈላለዩ ከተማ ግን ሓደ ዓይነት ኣተሓሳስባ ወይ ተመሳሳሊ ሓሳብ ኣተሓሳስባ ዘለዎም ወይ ከዓ ተመሳሳሊ ድሌት ዘለዎም ይራኸብሉ ማለት እዮም። እዚኦም ተራኺቦም ብዓሚ ተዛሪቦም ንሕናስ ዝጎለና ዘሎስ ንክንውደብ ከም ዘለና፣ ክንነቃሕ ከም ዘለና፣ ክንፈልጥ ከም ዘለና እዚኣ እታ ዝበልዋ ማለት እዩ። እዚ እታ ምጥርናፍ ወይ ምንቃሕ ብሓባር ምስራሕ ኩሉ ሳዕ ዝዝረበላ እያ። ስለ ዝኾነት ካብኡ ዝመፀ እዩ ማለት እዩ። ሕጂ እታ ብሓባር ምስራሕ ወይ ምጥርናፍ ወይ ምውዳብ ትበሃል ገለ ገለ ዓይነት ጥርናፈ ክህልወካ ኣሎ ማለት እዩ። ሕጂ እንታይ እዩ ነቲ ኣብ ዝተፈላለዩ ሰብ ዝገብሮ ኣብ ዝተፈላለዩ ከተማታት እኮ ብዙሕ ንጥፈታት ይግበር እዩ። ወይ ብውልቀ ሰባት ዝግበር ኣሎ ወይ ብተፈላለዩ ማሕበራት ዝግበር ኣሎ። ግን እንድሕር ብሓንሳብ ኮይንካስ እንተወሓደ እቲ ኤክስፒሪየንስ ሼር ትገብር። ንሕና እንድሕር ደብዳቤ ንፅሕፍ ኣለና ናብ ኣባል ፓርላማ ንኣብነት፣ ካልኦት ከምኡ ዓይነት ደብዳቤ ክሰዱ እንድሕር ክኢሎም ተሰማዕነት ኣለዎም። እምበኣርከስ ካናዳውያን ካብ ዝተፈላለዩ ኩርናዓት ከም ዝብሉ ኣለዉ። እዚ ጠለብ ናቶም ሕጂ ክሰምዑኻ ማለት እዩ። እቲ መልእኽትኻ ወይ እቲ ናትካ መንግስቲ ክገብሮ ትደልዮ ሓደ ዓይነት ተመሳሳሊ ክኸውን ስራሕ እውን ይጎድል። ኣነ ሕጂ እንድሕር ፅሒፈ ኣለኹ እታ ደብዳቤ ካልእ ገዛ ብኒኦ ኮይኑ ክፅሕፍ ካልእ ኣየድልዮን እዩ ማለት እዩ። ነታ ናተይ ዝሰደድኩሉ ኩሉ ኣዕርዩ ክሰዳ ይኽእል እዩ። ወይ በረኸት ድዩ ዋላ ሓሰን ካልእ ድራፍት ምግባር ኣየድልዮን። ሕጂ ነዚኢታት የቃልለልካ ማለት እዩ። እቲ ኩሉ ሳዕሲ እቲ ግዜን ጉልበትን ግዜ ስለ ዘየለ፣ ከመይ ጌርካ ኢኻ ንዕኡ ማክሲማይዝ ትገብሮ? እንተ ሊሚትድ ግዜ ዘለዋ ከዓ ሊሚትድ ገንዘብ ዘለካ ጉልበት ዘለካ በቲ ቴክኖሎጂ ተጠቂምካ ከመይ ጌርካ ንዕኡስ ብቐሊሉ ውፅኢት ከም ዝገብር ንምግባር ማለት እዩ። ሕጂ ካልእ ከዓ እንታይ ኣሎ መሰለካ፣ ቅድሚ ሕጂ እውን ንስኻ ዝነበርካዮ ካልኦት ዝነበርዎ ናይ ካናዲያን ፒስ ራሊ ዝበሃል ጥርናፈ ነይሩ ማለት እዩ። ሕጂ ካብኡ እንድሕር ክንዝክር ኮይና፣ ንኣብነት ብተፈላለየ ከተማታት ኮይኖም ኤርትራውያን ካናዳውያን ኣብ መንግስቲ ካናዳ ኣብቲ ናይ ሰላም ስምምዕ ናይ ኢትዮጵያን ናይ ኤርትራን ክድግፍን ወታደራት ኣብቲ ቦርደር ነቶም ናይ UN ወታደራት ንኽሰድድ ተገይሩ ማለት እዩ። ሕጂ ናቱ እንድሕር ክትዝክሮ ኮይንካ ሓደ ካብቲ ፅቡቕ ዝገብሮ ዝነበረ ሰባት ሓደ ዓይነት ደብዳቤ ንኩሎም ሜምበርስ ኦፍ ፓርላመንት ኮንተ ምስዳድ፣ ሓደ ዓይነት መልእኽቲ ብዝተፈላለዩ ከተማታት ዝተፈላለዩ ኤርትራውያን ከምኡ ዓይነት ድምፆም ኣስሚዖም ካናዳ ሽዑ ኣብቲ ናይ UN ነቲ ናይ UN ስምምዕ ኣብ ምትግባር ከም ትዋሳእ ገይራ ማለት እዩ። ሕጂስ እሱ እውን ተመክሮ ኣሎ ማለት እዩ። ሕጂ እንታይ እዩ ንሕና ዝሓሰብናዮ ዘይኮነስ ናይ ኩሉ ሰብ ሓሳባት ከም ዝኾነን ናይ ቀደም ተመክሮ እውን ብምዝካር ከም ዝኾነ ንምንጋር እዩ። Very true. Financially and volunteer base, financial burden and volunteer base ስለ ዝኾነ ከዓ ሓንሳእ ሓንሳእ ነቲ ስራሕ ንድሕሪት ትጎቶ እዩ። ምኽንያቱ ንኹሉ ነገር ንክትገብር ገንዘብ ኣድላይ እዩ። ኣብ ሰዓት እዚ ናይ ቶሮንቶ ካናዳ ዋይድ ፌስቲቫል ፎር ቼንጅ ኢን ኤሪትሪያ ዝካየድ ዘሎ ከም ዝበልካዮ ህዝቢ ካብ ጅቡኡ እንዳወፀ እንዳሓለፈ እንተዘይኮይኑ ቁምጥ ገንዘብ ሃልይዋ ወይ ከዓ ዝረኸበቶ ሓገዝ ካብ ዝኾነ ይኹን የለን። ካብ ኮነ ንመጻኢ ንስኻ ናይ ሕጊ ምሁር ኢኻ ትፈልጦ ኢኻ። ኣብ ካናዳ ናይ ዲሞክራሲያዊ ምንቅስቃስ ተባሂሉ ዝውሃብ ሓገዛት ገንዘብ ኣሎ። እዚ ምንቅስቃስ ናይ ፌስቲቫል ቶሮንቶ ንዓመታ እንተ ደኣ ክቐጽል ኮይኑ ካብ ሕጂ ናብዚ ከምዚኦም ዝኣመሰሉ ምጽሓፍ ሓገዝ ንምርካብ ቅኑዕ መንገዲ ዶ መስለካ? ማለት ቅኑዕ ክኸውን ይኽእል እዩ። ቅኑዕ እውን ማለት ቅኑዕ ክኸውን ይኽእል እዩ። ኩሉ ሳዕ ገንዘብ ተበካ ዝበለካ እንታይ ዝበሃል ኣብ ርእሲ ሃብትኻስ ተዝወሰኻ ኣብ ርእሲ ልቦናኻ ተዝመኾርካ ከም ዝበሃል ገንዘብ ክንሕግዘካ ኢና ከምዚ ክትገብር ክብለካ ከሎ ንሰብ ጽቡቕ እዩ ኣነ ዝብሎ። ግን እንታይ ኣሎ መሲለካ እቲ ኩሉ ሳዕ ከዓ እቲ ገንዘብ ክትሓትት ከለኻስ ንምንታይ ኢኻ እቲ ገንዘብ ትደልዮ? እንደገና እቶም ገንዘብ ዝህቡኻ ካባኻ እንታይ ትጽቢቶም? እሱ ከዓ ኣብ ግምት ምእታው ማለት እዩ። ሕጂ ዝኾነ ፋንዲንግ ክትረክብ ከለኻ ምስኡ ዝመጽእ ሪኳየርመንትስ ኣሎ እምበኣርከስ ከምዚ ክትገብር እዝን እዝን ተሓታትነት ከዓ ኣለዎ ማለት እዩ። ቅድም ንከምዚ ዓይነት ፕሮጀክት ፋንድ ይገብሩ ድዮም ኣይገብሩን እዮም ክትርእዮ ኣለካ። ደሓር ከዓ እንድሕር ፋንድ ገይሮምኻ ከዓ እንታይ ናትካ ተጽቢትካ። ሕጂ ኣነ እንታይ እየ ዝብል ማለት እዩ፣ እንተተኻኢሉ መጀመርያ በቲ ዓቕምኻ ክትገብሮ ምሽ ትፍትን። ሕጂ እንታይ እዩ መጀመርያ ዋላ ነቶም ገንዘብ ትሓቶም ዘለኻ ሰባት እውን ንሕና እዚ ነዚ ንገብር ኣለና፣ ግን ዓቕምና ድሩት ስለ ዝኾነ እዚ ተሓጊዝኩምናስ ዝያዳ ክንገብር ክትብሎም ንኽኣምኑኻ እውን ክሳይ ሂቦም ማለት እዩ። ንኸቡኻ ዝኾነ ኦርጋናይዜሽን ፋንድ ድህብ ኩሉ ሳዕ መን እዮም፣ እንታይ ክረድ እንታይ ትበሃል እሙናት ድዮም፣ ቅድሚ ሕጂ ከ እንታይ ተመክሮ ኣለዎም፣ ሕጂ እሱታት እዮም ዝርእዩ ማለት እዩ። ሕጂ እንታይ እዩ ገንዘብ ስቕ ኢሎም ኣይህቡኻን እዮም፣ ምስኡ ዝመፅእ ርእዮ ከፅንዑኻ ኣለዎም። ሕጂ እንታይ እዩ ኣነ እንታይ ዝብል መጀመርያ እቲ ባዕልኻ ክትገብር ምኽኣልን ናፅነት ትህበካ፣ ኣብ ርእሲኡ ከዓ እንድሕር ተወሳኺ ገንዘብ ክትሓትት ኮይንካ ክሬዲቢሊቲ እቲ ተኣማንነት የሕድረልካ ማለት እዩ። እዞም ሰባት ገንዘብ ሂብናዮም ሲ ናብ ጅብኦም እዮም ዘጥፍእዎ ዋላ ነቲ ዝበልዎ እዮም ዝገብርሉ ክጥቀምሉ ንዝብል ሕቶ ይምልሰልካ ማለት እዩ። ግን ኣነ ብናተይ ርእይቶ ብዝተኻእለ መጠን መጀመርያ ካብ ዓቕምኻ ምጅማር ዝበለፀ ይብል። እቲ ዝብሎ ዘለና ከዓ ሲ ክንገብር ኢና ክንሰርሕ ኢና እንድሕር ንብል ኣለና ኮይና ዓቕሚ እንተለና ከዓ ከነዋፅእ ከዓ ክንክእል ኣለና። እቲ ክስታይ ከዓ ህልው ማለት እዩ። ናትካ ምዃኑስ ርግፀኛ ትኸውን ማለት እዩ። ንሕና እዩ ካልእ ሰብ ካልእ መስዋእትነት እንዳኸፈለስ እዚአን 10 ቅርሺ 20 ቅርሺ እንድሕር ከነዋፅእ ክኢልና 100 ቅርሺ ዋትኤቨር በታ ናትና ዓቕምና ማለት እዩ። ሽዑ ወንነት ከዓ ስምዐና ንሕና ዝገበርናዮ ብዓቕምና ክትብል ከለኻ ፍልልይ ኣለዎ ካብ ካልኦት ሂቦምኻ ክትገብሮ። እቲ ኣነ ከምኡ በልኩ ብናትካ ትጅምር ሽዑ ዘድልየካ እንድሕር ኮይኑ ተወሳኺ ደሊ ተኮይንካ ናብ ካልእ ትኸይድ ማለት እዩ። ግርም፣ ብናትኩም ጀሚርኩም 2 ዓመት ኦልሬዲ ኣካይድኩም እኒኹም። ኣብ ዝኾነ ስርዓት ብሕልፊ ኣብ ካናዳ ናይ ዲሞክራሲያዊ ምንቅስቃስ ኣንጻር ዲክቴተርሺፕ ዝቃለስ ዝኾነ ብዘየገድስ እቲ ትገብሮ እዝን እዝን ንገብር ወፈራና ከምዝን ከምዝን ከዓ to outreach people ግን ሕፅረት ገንዘብ ኣለና እንተ ደኣ ተባሂሉ ግዜ ናይ ወስድ እዩ ንገንዘብ ንኽትረክብ። ትፈልጥ ኢኻ ካናዳ ፒስ ራሊስ ክሳዕ 3 ሚልዮን ንቁሩብ ዓመታት ህቡና ከም ነበሩ። ኣብዚ እውን ሕጂ ኣብ ሃሊፋክስ ሓንቲ ደብዳቤ ብዛዕባ እዞም ኣብ ሊብያ ዝሽየጡን ዝልውጡን ዘለዉ ተባሂላ ሓንቲ ኣዳም ትበሃል ኣፍሪካንስ ኢን ዲያስፖራ ሙቭመንት ሓንቲ ደብዳቤ ጽሒፋ 3 ሚልዮን ቅርሺ ተሰሊዑላ ኣሎ። ስለዚ ምፍታንሲ ኣድላዩ ልክዕ እዩ። ካብ ጅባኻ ንኸተውፅኦ ዋንነት ዝስምዓካ እዩ። ግን ብዙሕ ባርደን፣ ብዙሕ ጸገማት ከዓ የጋጥመካ እዩ። ወይ ክጎድል ይኽእል፣ ወይ ክበዝሕ ይኽእል ተዋፅኦ። ሳምሃው ብዓይኒ መርፍእ ሓሊፍኩሞ ኢኹም። ስለዚ ካብኡ ምናልባት ስፍሕ ዝበለ ጌርካ ክመጽእ ዝርከብ ተኮይኑ ዝሰፍሐ ጌርካ ንኸተዳሉ ማለት እየ ዝሓተትኩኻ። ኤኒወይ። መሲልካ ናዚ ኣነ እንታይ ዝብል፣ እቲ መጀመርያ እቲ ናትካ ንስኻ ክትጥርንፍ ኣለካ። ትርዲኻልና እቲ ሰብ ቅድሚ ገንዘብ ምሕታቱ፣ ዋላ ንኣብነት ገንዘብ ተቐቢልካ ሲ፣ እቲ ገንዘብ ሲ ፕሮፐርሊ ማኔጅ እውን ክትገብሮ ክትክእል ኣለካ። I don't know፣ ማዕረ ክንደይ ዓብ ገንዘብ ስለ ዘለኻና ይፈልጥ ናይ ዘረባ 3 ሚልዮን ድሕሪ ሂቦሞም ኮይኖም፣ I'm sure ስቕ ኢሎም ዝህብዎ ኣይመስለንን። እቲ ኦርጋናይዜሽን እንታይ ዝበሃል ትካል ክህልዎ ኣለዎ። ከም ትካል ሲ ናቱ ዝኾነ ኣካውንት ክህልዎ ኣለዎ፣ ናቱ ዝኾነ ኦዲተርስ፣ ኣካውንታንት ክህልዎ ኣለዎ። ሕጂ እቲ ነዊሕ ዓመት ዝጸንሐ ኦርጋናይዜሽን እዩ። ነዊሕ ዓመት ዝጸንሐ ኦርጋናይዜሽን እዩ። ብዙሕ ግዜ ሓገዝ ዝረክብ ነይሩ እዩ። እቲ ዝዓበየ ግን ሕጂ እዚኣ ምስ ተላዕለ 3 ሚልዮን ረኺቡ እምበር ብናይ ጋቨርንመንት ፋውንዴሽን እዩ ዝካየድ። ኦፊሰር ኣለዎ፣ ሰራሕተኛ ኣለዎ። ናብኡ ከምኡ ንክትገብር እንድሕር ኮይንካ ግን መጀመርያ ንስኻ፣ ንሕና እኮ፣ ንሕና ሕጂ ሲ ቮለንቲርስ፣ ወለንተኛታት ኣብ ዝተፈላለዩ ከተማ ዘለና ሰባት ኢና ነው። ከም ማሕበር እውን ከም ሓደ ከምዚ ኦርጋናይዜሽን ብመንግስቲ ዝተመዝገበ ወይ ከዓ ዝተፈለጠ ማሕበር ኣይኮናን። መጀመርያ ከምኡ ክትበፅሕ ኣለካ። ሕጂ እቲ ናትካ ናብ ኦርጋናይዜሽን ደረጃ ምስ በፃሕካ፣ ብሽዑ ከም ኦርጋናይዜሽን ከዓ ከም ትካል ከዓ ተመዝጊብካ ሕጋዊ ተፈላጥነት ወይ ከዓ ሕጋዊ መንነት ምስ ሃለወካ፣ ብድሕሪኡ ናብቲ ናብ እንድሕር ገንዘብ ድሌካ ኮይኑ ናብ ከምኡ ትኸይድ ማለት እዩ። ተዘይኮይኑ ሕጂ ንሕና ኣብ ዝተፈላለየ ከተማታት ንቕመጥ ወለንተኛታት ተዘይኮይና ሓደ ሕጋዊ ሰብነት ወይ ከዓ ብሎው ታይም ሌጋል ፐርሶናሊቲ ወይ ከዓ ሌጋል ኣይደንቲቲ ዘለና ማሕበር ወይ ከዓ ትካል ኣይኮናን ኣብዛ ሕጂ ሰዓት እዚኣ። ገና። ሕጂ ኣብኡ እንድሕር በፂሕና ብድሕሪኡ ነቲ ንፋንዲንግ ንምልከት ክንዛረበሉ ንኽእል ማለት እዩ። ኦኬ፣ ታንክ ዩ። ሓበሬታ ብምኽንያት እቲ ኣብ ቶሮንቶ ዝተኻየደ ናይ ሙሉእ ካናዳ ለውጢ ኣብ ኤርትራ ዝብል ዝተገብረ ዘተ፣ ድምፂ ኤርትራ ንተቐማጦ ሃሊፋክስ ንሰንበት 26 ኣጉስት ካብ ሰዓት 5:30 ክሳብ ሰዓት 7:30 ኣኼባ ይጽውዕ ኣሎ። ቦታ ኣብ ዳልሃውሲ ዩኒቨርሲቲ ስቱደንት ዩኒዮን ተርድ ፍሎር፣ 5:30 to 7:30። ታንክ ዩ። ኩለን ከተማታት ዝሳተፍኦ ዘለዋ መስላ፣ ሆፕፉሊ ሃሊፋክስን ከምኡ ክሳተፉ ናይ ግድን ኣይኮነን። ኩሎም ነቲ ናታትኩም ራእይ ዝድግፉ ደገፍቲ ነቲ መንግስትን ክህሉ እዮም። ዝኾነ ኮይኑ ኣብ መጨረሽኡ ጽባሕ ሰንበት ከመይ ከም ዝኾነ ኣብ መጻኢ ግዜ ከዓ ክንሕብረኩም ኢና ማለት እዩ፣ በዓል መን ከም ተመርጹ። ዝሓለፈ 17 ዓመት ናይ ኢትዮጵያን ኤርትራን ሽግር ናይ ደብ ጉዳይ ከም ዝኾነ ይንገረና ነይሩ። ድሕሪ ካብ 20,000 ዝኣኽሉ መንእሰያት ደቦም ክከላኸሉ ተሰውኡሉ፣ ኣብ ዝቐረባ ግዜ ዝስማዕ ዘሎ ግን ናይ ደብ ሽግር ኣይኮነን እዩ ዝብል ኣሎ። እንተ ደኣ እዚ ናይ ደብ ሽግር ዘይኮይኑ ነይሩስ መንስዒ ናይቲ ናይ ባድመ ደኣ እንታይ ይመስለካ ብርእይቶኻ? ዋላ ኣነ እንዲ ኣነ እንታይ ይመስለካ ብዙሕ ክትፈልጦ ኣይትኽእልን ኤግዛክትሊ እቲ እንታይ ከም ዝኾነ፣ ግን ከምዚ ኩልና ንፈልጦ ንሕና ስጋ ማለት ኩሉ ሰብ ዝፈልጦ ናይ ዶብ ሽግር ከም ዘለዎ ኢና ንፈልጥ። ብናይ ዶብ ሽግር ከዓ ኩናት ከም ተላዕለ፣ ብዙሕ ሰብ ከም ዝሞተ፣ ድሓር ከዓ እቲ ናይ ዶብ ሽግር ንክፍታሕ ከዓ ኤርትራን ኢትዮጵያን ናይ ኣልጀርስ ስምምዕ ገይረን ነቲ ጉዳየን ናብ ኣርቢትሬሽን ናብ ተሰዲዱ ብኣርቢትሬሽን መሰረት ከዓ ተወሲኑ ናይ ቦርደር ሽግር ንክፍታሕ ማለት እዩ። እቲ እዚኣ እታ ኩልና ንፈልጣ ማለት እያ። ግን ምስኡ ኩሉ ሳዕቲ ኣለዎ መሲልካ ግጭት ክመፅእ ከሎ፣ ብናይ ዶብ ብሓደ ሓደ ሽነኽ ብዶብ ተጀሚሩ ካልእ ግጭታት እውን ነስዕብ ስለ ዝኽእል፣ ካልእ እውን ምኽንያታት እውን ክህሉ ክእል ኸውን እዩ። ግን እታ ንፈልጣ ግን ኣትሊስት ብባድመ ከም ዝጀመረት ኮይናን ብናይ ባድመ ብመሬት ምስሓብ ከም ዝጀመረ ብድሕሪኡ ናብ ካልእ ብደዋት እውን ከም ዝለሓመ ማለት እዩ። ከምኣ እዚኣ ኩልና ንፈልጣ ማለት እዩ። ስለዚ ግርም። ካልእ ትርጉም የብላን ኣነ ዝብል ብናተይ ርእይቶ። ኦኬ፣ ደሓን እቶም ነዚ ከም ዝብሎ ብግዜኡ ከነቕርቦም እንዲና። ኤሪትራውያን ደለይቲ ሰላም ኢና ኢና ንብል፣ ደለይቲ ሰላም ከኣ ኢና። ሰላም ምስ ጎረባብትና ብሓንሳብ ክንዓቢ፣ ሓቢርና ክንሰርሕ ከም ጎረባብቲ ሃገራት ናይ ኩላና ሕምሊ እዩ። ይኹን እምበር ድሕሪ እቲ ናይ ኣልጀርስ ውዕል ኣብ ግብሪ ከይተተግበረ ከሎ መጀመርያ ኢትዮጵያ ንዑ ንዘራረብ እንተበለት ህግደፍ ካብ መሬትና ከይወፁ ውዕል ናይ ኣልጀርስ ኣብ ግብሪ ከይወዓለ ኣይንዘራረብ ኢና፣ ኮፍ ኣይንብል ኢና ምሳኻትኩም እዩ መልሲ ነይሩ። ኣብዚ ቀረባ ግዜ ግን ናይ ሰላም ወረ ብዓብዩ ብሚድያ ብጠቅላይ ሚኒስትር ናይ ኢትዮጵያ ተዘሪቡ። እንታይ ምስ ተረፈ መስለካ ሕጂ ገና ኢትዮጵያ ኣብ ዶብና ከይወፀት ከላ እቲ ዶብ ከይተሓንፀፀ ከሎ ኣብ ሰላም ዝተጓየይሉ ምኽንያት ቁሩብ ዶ ርእይቶ ከለካ? ሕጂ መስልካ ናዚ ሕጂ እቲ ዝሕቶኻ እንታይ ይመስለካ ትብል ከምዚ ሓሳብ ናታቱ ናይቶም መራሕቲ ወይ ከዓ ናይቶም ሓለፍትስ እንታይ ይኸውን? ስፔኩሌሽን ማለት እዩ። ናትካ ከምዚ ክኸውን ይኽእል እዩ ገለ ኢልካ ኢኻ ትዛረብ። ሕጂ ከምኡ ኣሸጋሪ እዩ። ብዙሕ እንታይ ሓሲቦም እንታይ ደልዮም ንኣነስ ኣይንፈልጦን ኢና። ግን ኣነ እንታይ እየ ዝብል እቲ ናይ ሰላም ምምፅኡ ብጣዕሚ ፅቡቅ እዩ። ኢትዮጵያ ነቲ ናይ ቦርደር ስምምዕ ተቐቢልና ቅድም ኔጎሽየት ክንገብር ኣለና ቅድመ ኩነት የቕርቡ ነይሮም። ሕጂ ንዕኡ ገዲፎም ዶክተር ኣብይ ነዚ ተቐቢልና ኢልና ሙሉእ ብሙሉእ ከነተግብሮ ኢና ምባሉ ኣነ ብጣዕሚ ዓባይ ነገር እያ ዘላ። ማለተይሲ ንብዙሕ ነገራት እዚኣ ከፊታላ ማለት እዩ። ዋላ ሕጂ ናይ ክልቲኦም ፕራይም ሚኒስተር ናይ ፕሬዚደንት ኢሳያስ ናብ ኢትዮጵያ ምኻድ፣ ዶክተር ኣብይ ናብ ኤርትራ ምብጻሕ፣ እዚ ኣነ ብናተይ ርእይቶ ጽቡቕ ስጉምቲ እዩ። ብሕማቕ ክረኣየ የብሉን። ነቲ ናይ ሰላም ስምምዕ ከዓ ማለት ደስኪሉ ኩሉ ነገር ጠጠው ኢሉ ነይሩ፣ ኣንቀሳቒስዎ ኣሎ ማለት እዩ። እንታይ እዩ እቲ ብሰላም ብቐሊሉ ክመጽእ ከም ዝኽእል ከዓ የርእየካ ማለት እዩ። ክልቲኦም እቶም ስልጣን ዘለዎ ሓለፍቲ እንድሕር ብቕኑዕ ክሓስቡ ክኢሎም፣ እዚ ኩሉ ዓመታት ተወሰደ ሰላም ክመጽእ ከም ዝኽእል፣ ብዘይ ደም ምፍሳስ ክዕረይ ከም ዝኽእል የርእየካ ማለት እዩ። ሕጂ ኣነ እዚኣ ፖዚቲቭ እየ ዝብላ። ግን እንታይ እዩ ሕጂ እቲ ቅድሚ ሕጂ እቲ መንግስቲ ናትና ማለት እዩ ኢትዮጵያ ከይወፀት ከምዚ ኣይንገብር ኢና ዝብል ነበረ። ትርጉም ማለተይ ሕጂ ግን ንዕኡ ገዲፎም ናብ ሰላም ምእታዎም ኣነ እውን ስቲል ፖዚቲቭ እየ ዝብሎ። ግን እንታይ እዩ ካብዚስ ክቕፅል ኣለዎ ምእንታን ንፅባሕ ጋ ናብ ሽግር ንኸይትኣቱ በታ ናይ ኣልጀርስ ስምምዕ እታ ቦርደር ምሽ ትፍረም፣ እታ ቦርደር ሶሪ፣ ትሕፀር በታ ስምምዕ መሰረት ማለት እዩ። ድሓር ዝኾነ ዓይነት ናይ ንግዲ ድዩ ስምምዓት ክትገብር ተኮይንካ፣ ዝኾነ ካልእ ነገራት ክትገብር እንድሕር ኮይንካ ብነፃ ኮይንካ፣ ኦኬ፣ እዚ ዶብና እዩ፣ ካብዚ ዓድና እዩ፣ ካብዚ ዓድኹም እዩ፣ ግን ንሕና ህዝብናን ኣቑሑትናን ንግድናን ከም ድላዩ ክንቀሳቐስ ስለ ንደሊ ስምምዕ ንእተው፣ ስምምዕ ጌርና ከዓ ሰብ ከም ድላዩ ክንግድ፣ ካብ ዓዲ ናብ ዓዲ ክንቀሳቐስ ንግበር ኢልካ ትወዓዓል ማለት እዩ። ከምኡ እንተጌርካ ምፅባሕ እውን ሽግር ኣይፈጥረልካን እዩ። ስለምንታይ ዋላ ቀደም ከም ዝብልዎ እዚ ናይ ባድመ ኲናት ወይ ከዓ ዕግርግር ቀደም እውን ነይራ። ኣብ ግዜ 80ታት ሽግር ከም ዝነበረ ይዕለል ማለት እዩ። ሕጂ እንታይ ሽዑ ስለ ዘይተፈትሐ ድሓር ኣብ 1998 ኣብ ኲናት ኣቲና ማለት እዩ። ሕጂ እውን ንዝመፅእ ከምኡ ሽግር ንኸይፈጥረልና እዚ ዘሎ መንግስቲ ተቐቢለዮ ስለ ዝበለ እምበኣርከስ በቲ ስምምዕ መሰረት እቲ ክውዳእ ዝግብኦ ይውዳእ ምሽ፣ ዳሕራይ ዝኾነ ዓይነት ምቅይያር ክግበር እንድሕር ዝኽእል ኮይኑ፣ እንድሕር ህዝቢ ኣብኡ ዘለዉ፣ ኣብቲ ዶብ ዘለዉ እንድሕር እዚ ሓድሽ ዝግበር ሕንፃፅ እንድሕር ህይወቶም ናቶም ከም ዝብሉ ዓድታት ከይመቓቐል ወይ ገደናታት ከይመቓቐል ዝብል ስክፍታት ኣሎ። ክልቲኤን ሃገራት ተሰማሚዐን ከዕርዮ ይኽእላ ማለት እዩ። ካልእ ካብ ምስኡ እንታይ ኣሎ መሰልካ፣ ኣነ ኣገዳሲ ዝብሎ እቲ ብፍላይ እቲ ምስቲ ኣብ ናይ ትግራይ ክልል ማለት እዩ፣ ኣብ ትግራይ ዘሎ ናይ ኢትዮጵያ መንግስቲ፣ ናይ ትግራይ መንግስቲ ወይ ከዓ እቲ ናይ ህዝባዊ ሓርነት ወይ ሓርነት ትግራይ ናታቶም ኣብቲ ሰላም ሙሉእ ብሙሉእ ምስታፍ ምህላው ኣገዳሲ እዩ። ስለምንታይ ኣገደስቲ ሓይሊ ስለ ዝኾኑ፣ ኣብ ርእሲኡ ከዓ ምስቲ ዶብ ኤርትራ ብቐረባ ስለ ርክብ ስለ ዘለዎም፣ ብዙሓት ከዓ ንሳቶም ከዓ የዕርዩ ንዖም ስለ ዝጸልዎም፣ ነቲ ዓድታት ኣብ ትግራይ ዘሎ ብዙሕ ስለ ዝጸልዎ፣ ንሕጂ ናይ ኩሎም ኢትዮጵያ ክበሃል ከሎስ ኩለን ናይ ኢትዮጵያ ሓይልታት ብፍላይ ከዓ ናይ ትግራይ ሓይሊ ዘለዎ ኣብቲ ስምምዕ ሙሉእ ብሙሉእ እንድሕር ኣትዩ እዩ እቲ ዘላቒ ስምምዕ ሰላም ክህልው ዝኽእል ይብል ኣነ። ትሩ፣ እዚ ትብሎ ዘለኻ ኩሉ ኣብ ቦትኡ እንከሎ ግን ሰላም ኣብ መንጎ ኢትዮጵያን ኤርትራን ጽቡቕ እዩ። ኩላና ንደልዮ እዩ። ኣብይ ሰላም ክብል ከሎ ኩላና ንድግፎ ኢና። ተቃውሞ የብልናን። ይኹን ደኣ እምበር እቲ ስክፍታ ዝሕር ዘሎ መጀመርያ ኢትዮጵያ ናይ ገዛእ ርእሳ ጸገም ኣለዋ፣ ምስዞም ክሰምዮም ዝጸናሕካ ኣብ ውሽጢ ትግራይ። ኣብ ናይ ውሽጢ ትግራይ ሽግር ከይፈትሐት ኢትዮጵያ ዘሊላ ምስ ኤርትራ ሰላም እንተገበረት እንድዒ ኣድማዕነቱ ክሳብ ክንድምታይ ከም ዝኾነ ንዓይ ኣይርድኣንን እዩ። ካብዚ ሓሊፉ ተሪፉ ግን ኢትዮጵያ ሕጊ ዘለዋ፣ ፓርላመንት ዘለዋ፣ ብቕዋማ እትካየድ መንግስቲ ዝኾነ ይኹን ስጉምቲ እትወስዶ ንህዝባ ብመንገዲ ፓርላመንት ገይራ ኣፍሊጣ ኣጽዲቓ እያ ትመጽእ። ኣባና ከምኡ ዝኣመሰለ ነገር የለን። ቅዋም ዘይብሉ ሃገር፣ ሕግን ፍትሕን ዘይብሉ ሃገር፣ ገና እሱራትና ካብ ቤት ማእሰርቲ ከይወጹ፣ ስዉኣትና ብግምት ሃይፖቴቲካል ቁጽሪ ጥራይ ኢና ንዛረብ እምበር ዘይንፈልጠሉ፣ ኣብዚ ሰዓት እዚ ሰላም ምስ ኢትዮጵያ ኮይኑ እንተበልና፣ ንህዝቢ ኤርትራ እንታይ ትርጉም ዘለዎ ኮይኑ ይመስለካ? ሕጂ ኣነ እንታይ እየ ዝብል መሲልካ? እቲ ምስ ኢትዮጵያ ሰላም ማለት ምባል ዘይኮነሲ፣ ምባል ኣስታይ ንኩሉ ሳዕ ፕሮፓጋንዳ ኣሎ፣ መንግስታት ብዙሕ ይዛረቡ እዮም። ግን እንታይ እዩ እቲ ናይ ብሓቂ ማለት እቲ ምስ ኢትዮጵያ ሰላም ምግባር ብጣዕሚ ጽቡቕ እዩ። ኣይ ቲንክ እዚኣ ብዘይ ምውልዋል ኩሉ ሳዕ ንሕና ክንድግፍ ኣለና። ኣብ ተግባር ከመይ እዩ፣ ናይ ብሓቂ ድዩ ክትግበር ድዩ ገለ ዝብል ካልእ ሕቶ እንጂ፣ ግን እቲ ክልቲኤን መንግስታት ናይ ሰላም ስምምዕ ገይረን ነቲ ጠጠው ኢሉ ዝነበረ ኣይ ሰላም ኣይ ኩናት ዓይነት ኢንቫይሮንመንት ነዊሕ ዝገበረ ንዕኡ ክፈትሖ ምኽኣለን፣ እቲ ርክብ ምግባረን፣ እቲ ናይ ኢንቨስትመንት ኦፖርቹኒቲስ ድዩ ዋላ እቲ ናይ ኣየር ምንቅስቃስ ምፍቃዱ፣ እሱታት ገለ ጽቡቕ እዩ ኣነ ዝብሎ። ሕጂ እንታይ እዩ፣ እዚ ሕጂ እቲ ናይ ደጋዊ ሰላም ማለት እዩ። ምስ ጎረቤት፣ ምስ ኢትዮጵያ ዘለዎ ደጋዊ ሰላም፣ ብፍላይ ከዓ ነዊሕ እዋን ኩናት ስለ ዝነበረ ንዕኡ ጠጠው ከብሎ ምኽኣሉ ዓቢ ነገር እዩ ዝብሎ ማለት እዩ። ሕጂ ግን እንታይ እዩ፣ ምስኡ በቲ ሓደ ሸነኽ ከዓ ግን ኣብ ኤርትራ ከዓ ውሽጣዊ ሰላም ከዓ ክህልዋ ኣለዎ ማለት እዩ። ሙሉእ ሰላም ክህልዎ እንድሕር ኮይኑ ደጋዊ ሰላምን ውሽጣዊ ሰላምን ክህልወና ኣለዎ። ሕጂ ንኣብነት እቲ ደጋዊ ሰላም ምግባሩ እውን ብኣንጻር በቲ ሓደ ሸነኹ ነቲ ውሽጣዊ ሰላም ንምምጻእ ክሕግዝ ዝኽእል እዩ ዝብል እምነት ኣለኒ። ሕጂ እንታይ እዩ፣ ብሰንኪ ኩናት ወይ ከዓ ብሰንኪ እቲ ናይ ቦርደር ኢሹ ብዙሓት ነገራት ከይተገበሩ ዝጸንሑ ነገራት ኣለውኑ፣ ወይ እውን እቲ መንግስቲ እውን ከም ምኽንያት ገይሩ ንኣብነት ዶብና ከይተሓንጸጸ ቅዋም ምትግባር ኣየድልን እዩ፣ ካልእ ፖለቲካዊ ለውጥታት ምግባር ኣየድልየናን እዩ፣ ኣብ ኩናት ኢና ዘለና፣ ኣብ ከምዚ ናይ ስቴት ኦፍ ኢመርጀንሲ ዓይነት ከም ዘለና ገይሩ ነዊሕ እዋን ኣቕርቦ ስለ ዝነበረ፣ ብፍላይ ነቶም ናይ መንግስቲ ብብዙሕ ዝድግፉ እዚኣ ሕጂ ከተደናግሮም ጸኒሓ ማለት እዩ። ሕጂ ኣነ ብናተይ ርእይቶ እታ ናይ ሰላም ስምምዕ ምግባር፣ እቲ ናይ ቦርደር ሽግር ምፍትሑ፣ ነቲ ከምኡ ዓይነት ነቲ ናይ ሰላም ዕንቅፋታት ብሓቂ ድዩ ብሕሶት ድዩ ብዘይገድስ፣ ንኣብነት ከም ዓንቃፊ ነቲ ውሽጣዊ ለውጢ ንኸይግበር ዕንቅፋታት ኮይኑ ዝጸንሐ ምኽንያት ይኣልየልካ ኣሎ ማለት እዩ። ሕጂ እንድሕር ናይ ብሓቂ እዚ ናይ ቦርደር ኢሹ ሲ ንሕና ቅዋምና ከይትግበር ወይ ከዓ ውሽጣዊ ለውጢ ንኸይግበር፣ ሰባት መሰሎም ንኸይሕለው፣ ናይ ሃገር ኣገልግሎት ሕቶ ንኸይፍታሕ ወይ እሱራት ወይ ፖለቲካዊ እሱራት ንኸይፍትሑ ናይ ብሓቂ እዚ ናይ ቦርደር ኢሹ ምኽንያት እንድሕር ነይሩ፣ እንድሕር ናይ ቦርደር ኢሹ ተፈቲሑ እሶም ክትግበሩ ኣለዎም ማለት እዩ። እንድሕር እሱስ ከም ምኽንያት፣ ከም እንታይ ዝበሃል፣ ከም ኤክስኪዩዝ ወይ ከዓ እዚ እንታይ እየ ክትብሎ ትኽእል፣ ኤክስኪዩዝ ወይ ከዓ ከምዚ መመኽንየታ እንድሕር ኮይኑ ጸኒሑ ግን ነቶም በዚ መመቐኔታ ተታሊሎም ዝነበሩ ሕጂ ይግለጸሎም ማለት እዩ። እምበኣር ከዚ መንግስትስ ናይ ብሓቂ ድሌት ዘይብሉ ደኣ እዩ እምበር፣ እዚስ መመኽነይታ እዩ ነይሩ ንክትብል ይሕግዘካ ማለት እዩ። ሕጂ እንታይ እዩ ነቲ ናይ ውሽጣዊ ሰላም ወይ ከዓ ውሽጣዊ ለውጢ ንምምጻእ ቁሩብ ተየበራብር ኮይኑ ይስምዓኒ። ነቶም ተዘናጊሮም ዝጸንሑ ይግለጸሎም ኣሎ ማለት እዩ። እንድሕር ጀሚርና እውን ክንዛረብ ተኮይና፣ ወይ እንድሕር ዶብ ተፈቲሑ፣ ቅድሚ ሕጂ ዶብ ስለ ዘይተፈትሐ፣ ቅዋም ኣየድልን እዩ ትብሉ ነርኩም። ቅድሚ ሕጂ ዶብ ስለ ዘይተፈትሐ፣ ኣገልግሎት ክናዋሕ ኣለዎ ትብሉ ነርኩም። ሕጂ ግን ተፈቲሑ ኣሎ ንክንብል ዕድል ይህበና ኣሎ ማለት እዩ። ሕጂ ከም ሓደ ነቲ ናይ ደጋዊ ሰላም፣ ነቲ ውሽጣዊ ሰላም መንቀሳቐሲ ወይ መገዲ ፈቲሑ ይብል ኣነ ማለት እዩ። Very good. In other words፣ ዋላ ይኽፋእ ይሕመቕ፣ እዚ መንገዲ ይኸፍት ንቃልሲ። እዚ ድዩ ሕጂ ናይ 2018 ቶሮንቶ ፌስቲቫል፣ ናይ ካናዳ ዋይድ፣ ነዚ ድያ ክትገጥሞ ትፍትን? I think እንታይ ይመስልካ፣ ንሕና ሕጂ ኣብዚ ፌስቲቫል እንታይ ኢና ሓደ ካብ ዝተዘራረብናሉ ነገር እንድሕር ሃልዩ፣ እዚ ዘለዉ ለውጥታት ንሕናስ ብኸመይ ይጸልወና፣ ንሕና ኸ ኣብዚ ዘሎ ፖለቲካዊ ለውጥታት ብኸመይ ጌርና ኢና ነቲ ምንቅስቃሳት ኣብ ወጻኢ ዘሎ ወይ ኣብዚ ቶሮንቶ ኣብ ካናዳ ዘሎ ምንቅስቃስ ሓደ ዓይነት፣ ከመይ ዓይነት መርገጺ ክንወስድ ኣለና ንዑ ኢና ዲስካስ ገና። ሕጂ ንኣብነት ሓንሳ ሓንሳ ከምዚ ኢሞሽናል ዝኾነ ወይ ከዓ ብስምዒት ዝተመርኮሰ መርገጺ ወይ ከዓ ኣረኣእያ ካብ ዝህልወካ ተኻቲዕኻ፣ ዝኾነ እቲ ትብሎሲ ሰሓቢ ከም ዝኾነ፣ ንኣብነት ሕጂ ዝተዘራረብና ነገር ተሎ ብቶሮንቶ እዚ ደገፍቲ ዘይደገፍቲ ኢልካ ምስ ሰብ ምፍልላይ ከማይ ከም ዘይኮነ፣ እዚ ንኩሉ ሰብ ዝትንኪ፣ ንኩሉ ኤርትራዊ ብማዕረ ዝምልከቶ ጉዳይ ከም ዝኾነ፣ ጥራይ እቲ ኣረዳድኣና ዝተፈላለየ ስለ ዝኾነ፣ ከመይ ጌርካ ነቶም ፍሉይ ርእይቶ ዘለዎም ኣብቲ ናትካ ርእይቶ ከም ዝመጹ ክትገብር ምኽኣል፣ እዚታት ካብቲ ዝበልናዮ ማለት እዩ። ሕጂ እንታይ እዩ፣ ኣብዚ ዘሎ ለውጢ፣ ነዚ ዘሎ ለውጢ ተጠቂምናስ ከመይ ጌርና ኢና ናይ ህዝብና ሽግርን ወጽዓን ክንፈትሕ ከም ንኽእል ኢና ተዘራሪብና ማለት እዩ። ብኻልእ መንገዲ ሓድሽ ስትራቴጂ ማለት እዩ እዚ። ተወደብ። እዚ ሓድሽ ዋላ ስትራቴጂ ተዘይበልካ፣ እቲ ኩነት፣ እቲ ኣብ ባይታ ዘሎ፣ እቲ ኣብቲ ምሻለከ እቲ ፖለቲካዊ ኩነታት ስለ ተቐየረ፣ ንስኻ ከዓ እቲ ናትካ ኣረኣእያኻ ክቕየር ዋላ ተዘይኮነስ ምስኡ ክትከይድ ኣለካ። ንኣብነት እንድሕር ቅድሚ ሕጂ፣ ልዕሊ ኩሉ እንታይ መሲልካ? ልዕሊ ኩሉ እቲ ናይ ቦርደር ኢሹ ንብዙሓት ኤርትራውያን ዶብ ስለ ዘይተፈትሐ፣ ምሻሎ እቲ ጸገም ካብ ናይ ኢትዮጵያ ወራር ስለ ዘለና ለውጢ ክንገብር ኣይንኽእል ኢና፣ እቲ መንግስቲ ሓቁ እዩ ዝብል ብዙሓት ኤርትራውያን ነቲ ናይ መንግስቲ ኣቋም ክድግፍዎ ጸኒሖም ማለት እዩ። እቲ ነዚ ሕጂ ግን ተቐይሩ ኣሎ ማለት እዩ። ኢትዮጵያ ክትወረና ከም ዘይትኽእል፣ እቲ ናይ ዶብ ሽግር እውን ተፈቲሑ ከም ዘሎ ከምኡ ባህል ኣሎ ማለት እዩ። ሕጂ እንድሕር ከምኡ ተገይሩ ንምንታይ ኢና ውሽጣዊ ለውጢ ክንገብር ዘይንኽእል?